ንግስቲ አዳነች በርሄ እቲ አኽሊል ንግስቲ አዳነች በርሄ እዩ ወ እታ ህፃን አዳነች የማን ጸጋም ከይበለት ኣብ 9 ዓመታ ወለዳ ናብና ኣምኖም ገዛ ሂብናኪ ኢና ኣሕፂናኪ ኣዋሲብናኪ ዝበልዋ ወለዲ ኣሜን ኢላ ምስኣተው ኣፈወርቂ ኣብርሃ ቃል ኪዳን እንዳኣሰረት ስራሕ ፈጣሪ ሰናይ እዩ አማን ኢላ ዝተዋህባ 14 ናይ ውሉድ ጸጋ ቅናታት ዓጢቃ ተመስገን ኢላ ዝተቀበለትን ዘዕብየትን ኣዴ ኣብ ፈጣሪኣ ዘለዋ እምነትን ትውክልትን ፍጹም እዩ ነይሩ። ኣብ ዓለም ነተን ኣብ ቃል ኪዳነን ዝጸናዓን ውህብቶ ፈጣሪ ዝኾነ ውላድ ተመስገን ኢለን ዝተቀበላ ናይ ኣዴታት ውድድር እንተዝህሉ እታ ዝበለጸት ኣዴ ናይ ዘመና ተባሂላ እትሽለም ኣደይ አዳነች ምኾነት። ስለዚህ እዮም አደን ወደን ማርያምን ኢየሱስን እቲ አኽሊል ኣብ ቤት አዳነች ዘንበርዎ። አደይ አዳነች በርሄ ኣብ ሕቑፍ እብርሃም ይስሐቅ ያዕቆብ ኣብ ገነት የንብርኪ። አደይ አዳነች በርሄ ድሕሪ ትንሣኤ ዘጉባኤ ኣብ ሕቑፍ ማርያም መንግስተ ሰማይ የዋርስኪ። በኣና ብደቅኺ ኣይትሻቐሊ ሓየት ሓላው የሕዋቱ ወሊድኪ ኢኺ። ፕሬዚደንት ኢሳያስ ኣፈወርቂ is his brother's keeper.